سلام تانا ببزلوخ ميبزعهم كبرات تغتاتل تتغراي سر ميديا زيناتات ساعات النهام أمريكا بقداي حوحات ألقا كمتات توافليتا أمريكا من سعبيا يقبر زبهر ركب كوكوارز كمون وررت حالتات كمريت تغراي كوتو تمزابلتنا مربوتم كمون لو سوع لبريتوريا كتغبرن داغمن صات تغراي سرحتك جمرن صوي علم أمريكا قدم إلى جنرالات تغراي قال أمرار حوحات معغب كتمبر لهم كمتغل كقلت مصنحوز فلت يوم أمباسادرات أوروبا حويسونا بتغراي زموتو أمباسادر أمريكاون قدم إلو جنرالات تغراي انكيغو مخادم زذكريو حازدما أب قد حوات الكاكت أتموحانيو تفلي زلو أمريكا تقدم كبل جميرو زنبر من علاماتم حزون يتكبر مهلاو تفليتم اب وردا اندرتا لومي تفصملهم من محدار وردا اندرتا لومي علوا كمز تغبرلهم افليطلهم اب محدار زنبرو مراحتي بيرو معصم كوتو تغيرو بعطقات تعجبوا ام حضرتي اتيملهم اب تعلوا موقعتي زبطهم حلفت بيروتات اللون تواهللهم جاو من محدار تغراي أبزو قداي أفلطو يهلو أي يهلو زتفلت نجار يلنيوم دهونا اتهم نايتي قبائي زكايد حوحات محاور زغونو أمرارها بحيلنا بزتخفت اللهم بيرو تعجبهم كم زاعتوغن ترقاقش لهم قال أرمتات سراوي تغراي نايت سدالوات ازاز كم صحابن تغليصم إساق ولداي سوال بوليتيكنيا كاب أمنات منشتات رخيو يوزبول حبريتا كبن زملاختم أرمي 4 أرمي 20 قلتن أرمي 9 كلتن بوغن عفار ببركت زبولو أعطاتا متقعتي كفت سمات سدالوات باهلن اللوام بفلاي أرمي 33 كفلي مرجاد ما أبالا تحابيا نابا أبعالا بملاخ أبحارا مريت إلو ما بصوعو بوتا نزلو كاب سراوي تغراي وصيم زغدو عطقات ابو نزلو امرارحان معفانن سقوم تيدمو سادن حاسبن منقصاص جميرن علوايلو إيساق وداي مرمرا قتلت زودو حفتو زر زلو ماخلاي بيت فرد زوبا مقلم بزعلت بقتل زودو تخصصو كلت تخصصتي مالتون ياريد قبر سلاسين انقصو محايل ماريامن تفعاتنياتات باهيل ملوم ازي نغلت عمد اب مصراي صنحا قبن عقاب حقي قصعت حساب كقرب مسجمرة تخصصتن ولاديتو من مقابايا بمرباشوم مقابايا تقاريصو تلواتي قطور دمان علت 10 شمون تورحت شعات كلت شنعسر شوعاتن أم تمرت تواهب اللهم بفلاي دمان تداينت زمرح زنبرة دانيا مكيلة في السام مفرح بصيحو اللهم دانيا مكيلة بفيسبوك قصو بمفرح سرحي آي قارتن دخاتات تقارو فتح كرهبو قانا كسرح ييلو صحيف اللهم نزبط حزول مفرح قبر ملسي هيول اللهم بسمات عنا تغراي تخايد سلاماو سلفي عوت نيرو إلو محبر سمات عنا تغراي تمحبر قنبت شوعات تغلتشن عصر شوعاتنا متمرت ميدياتات أبزهابو مقلسي كاب 29 ميازيام كساب قنبت حدا بسمات عنا تغراي تخايد سلاماو سلفي عوت بزخونا من قد كم سخايد قليس لهم تمحبر متقالل سلفي مس بريزيدنت جيجاو من محدات تغراي تادس ورد تراخيو زتيو نقنبت 14 ملسيك وابو قصرو حيزو كم زلو دما فليت لهم منستر تعنا بزوريا تقاومو دو مبال استراح سميا تعنا ملكتاب زوصو مقلسي مويا تعنا تقاومو دو مبال كاب زي فقر لهم زرفتات حاد خوينو اب حقي تنصيرو اللهم والو ذكريهم منغسير تراب استفلالي مغنيات نوع وناصير ومزنبورو سمانان كلتن تولرت تغراي 7 شوعاتن دق توعاتين 5 دقانسن قدم ساعات فتحونا بتغراي عدم فني وملو تباهيلو زتوزع حبريتام كمزلو خوينو ازي كاب حق زرحق مهانو تفليطلو منغسير تراسير ومزنبورو تولرت تغراي فتحوم سناي زينا ناتوالت صبصب زلوم حبريتاتات نقفعن چفچافن جنوسايدر سرعات قدف نمدقاف زقبر زلو شبد بديو تباهيلو كاب قداي شعبيا كيوطانا شعبيا بكتما وقرو زركب فابريكا امنبرد سماياتا زبصحو عنوت 7 بليون كم زبصحم تفليطم زي زغلصو ابالات مانجمنت امنبرد سماياتا تونو از تكال نمحواي بتوم سباحفتي بزحات انفتاتنا تمكر كون تونو كساب حزغن مفتحي اي ترخبلون تباهللهم سراوي تيرترا بوردا عدوات ابيان دابا غريما تاريخي غره زي بلو قفع فصمو يخبلو نبرتي تخباوي قليصم
ነበርቲ ተኸባቢ ወሲኾም ከም ዝገለጹ እቲ ግፍዓዊ ጨፍጫፍ ኮነ ተባሂሉ ዝተፈጸመን መቐጸልታ እቲ ኣብ ልዕሊ ህዝቢ ትግራይ ዝተኣወጀ ቁልዕ ወራር ጆኖሳይድ ምዃኑ እዮም ሓቢሮም ዘሎም። እቶም ግዳያት ነዚ ዝገለጹ ወርሒ ጥቅምቲ 2015 ዓመተ ምህረት እቲ ወራር ሰራዊት ህፃናት ሓዊሱ ብግፍዒ ዝጨፍጨፎም ብርክት ዝበሉ ሰላማውያን ሰባት ኣብ ዝዝከረሉ ዘሎ እዋን እዩ። እቲ ኣራዊት ሰራዊት ሙሉእ ስድራ ከም ዘብረሰን ጅምላ መቓብራት ከም ዘለውን እውን እዩ ተገሊጹ። ኣብ ወረዳ ዓድዋ ጣብያ እንዳ ኣባ ገሪማ በቲ ኣራዊት ሰራዊት 111 ሰላማውያን ብግፍዒ ከም ዝተጨፍጨፉን ካብዚኣቶም ብዙሓት ኣስከሬኖም ከይለዓል ብምግባር ብኣራዊት ተበሊዖም እዮም ይብሎም። ኣብ ልዕሊ ህዝቢ ትግራይ ዝተፈጸመ ገበን ጆኖሳይድ ካብ ምቅላዕ ገበነኛታት ተሓተቲ ንክኾኑን ማሕበረሰብ ዓለም ግቡእ ክፍጽሙን ጻውዒት ተቐሪቡ እኳ እንተነበረ ክሳብ ሕዚ ኮሚሽን መጽናዕቲ ጆኖሳይድ ትግራይ ተዓጽዩ ማንም ሓታትን ጠርዕን ዘይረኸበ ፍትሒ ተደፊኑ ይርከብ ተባሂሉሎም። ብፍላይ ድማ ተመዛማራይ መሬት እገላ ግን እዚ ዝበሃል ቆላሕታ ኣይረኸበን ዝብል እውን ተደጋጋሚ ዝቐርብ ዘሎ ጻውዒት እዩ። ተመዛበልቲ ብኣንደበቶም ድማ ዝሃቡ ሓሳብ ኣሎም። ያው ክንነብር ስለዘይንኽእል ህዝብና ህፃናትና ንዓድና ንኽመሰልናስ ዓዝየ ዝላዎ ማለት ሰባሒልና ከይንቕመጥ ኣብ መረበትና ሰባሒልና ማይ ከይንሰቲ ሰባሒልና መሬትና ከይንሓርስ ሰባሒልና ኣብ መናብሮና ከይንቕመጥ ማይ ብዕቅን ዳርጋ ከምቲ እኽሊ እያ ትብልና እያ ታማይ እውን ምግናነ ይኸውንን ኣብዚኣ ተኸሪብና ብፀሓይን ብቁርን ዝተሸብድዕት ቸንዳ ዛኽራማት ትመጸላ እንድሕር ጉንበት ከረምቲ ኣትያ ሞትን ከረምትን እንቲኣቶ ሓደ መዓልቲ እዩ እሞ ኣብዚኣ ተኸሪብና ዝኸርም ሰብና የለን ፀሓይን ውከት መከራ ካይሞት ዛሬካ ክውዳእ ይኽእልን ህዝቢ ዓለም ክፈልጠና ኣለዎ መከራና ሽግርናን ዓድና ክወስድና ኣለዎ። ጌታቸው ረዳ ህዝቡን ዝደልዮ ፖለቲካዊ ኣፈላላይ ሒዙ ናብ መረበቱ ተመሊሱ እንተዝመጽእ ማንም ክነኾ ዝኽእል ሰብ ከም ዘየለ ክነረጋግጽ ንደሊ ክብል ቢሮ ሰላምን ጸጥታን ትግራይ ኣፍሊጡ። እቲ ቢሮ ሎሚ ኣብ ዘውፅኦ መግለጺ ሓሳውን ቆርበትን እንዳሓደረ ይፎክስ ብዝብል ሚኒስተር ጌታቸው ረዳ ኣብ ሰሙን እዚ ኣብ ቴሌቪዥን ፋና ንዝሃቦ ቃለ ምሕትት ብምቋም ኣብ ዘውፅኦ ሓተታዊ መግለጺ ጌታቸው ናብ ደንበ ብልጽግና ተጸምቢሩ ይክብል ገሊጾሎም ነበር። ፕሬዝደንት ጌታቸው ረዳ ጸጥታ ትግራይ ክመክን ዓሊሙ ናብራ ሰራዊት ክበላሾ ክጠሚ ክዓርቕ ኣብ ዓዱን መራሕቱን ተስፋ ቆሪጹ ክበታተን ስልጣኑ ዝፈቀደሉ ኩሉ ክገብር ጸኒሕዩ ክብል ወንጂሉሎ ሓተታ እትቢሮም ብስቕታ ሓሊፍናዮ እምበር ጌታቸው ምስ ናይ ደጋ ኃይልታት እንዳተናበበ ኣብ ልዕሊ ትካልናን ኣዘዝ ሰራዊትናን ማለያ ዘይብሎም ጸለመን ሓሶትን መውዛዕ ካብ ዝጅምር ነዊሕ ግዜ ኮይኑሎ ዝበለ እቲ ሓተታው መግለጺ ስምብራት ኩናት ትግራይ ምዃኖም ዝገለጹ ኣብ ዝተፈላለዩ ዓውደ ውግእ ትግራይ ዝተቃጽሉ ናይ ውግእ መሳርሒ ብገዛ ፍቃዱ ስርዓት ብዘይተኸተለ መንገዲ ክልዓሉን ክስረቑን ኣዝዩ ከብቅዕ ጀነራላት ትግራይ ከም ሰዳውን ከም ዘጠፋፍእዎን ገይሩ ይገልጸሎ ክብል መሊሱ ዕላምኡ እቲ ብሚድያታት ዝወሃብ ዘሎ መግለጽ ድማ ሓድነት ሰራዊትናን ህዝብናን ንምብታን ንማንም ትግራዋይ ግልጽ ይሉሎ እቲ ቢሮ ሰላምን ጸጥታን ዘውፅኦ መግለጺ እቲ ቢሮ ኣብ መጠቃለለ ሓተቱ ጉዕዞ ሰላምናን ድሕሪ ዝምልስ ሓደገኛ አካይዳ ንዝበሎ መግለጺ ሚኒስተር ጌታቸው ረዳ ኣብ ምምርማር መንግስቲ ፌደራል አካይዶ ክፍትሽ ጻውዒት ኣቅሪብሎም። ኪዳን ተጋሩን ብሔራዊ ድሕነት እዋናዊ መግለጽን ሰላማዊ ሰልፊ ህዝብን ምምሕዳርን ዞባ ደቡብ ትግራይ ንድግፍ ዝብል እዩ። ኪዳን ተጋሩን ብሔራዊ ድሕነት ህዝብ ደቡብ ትግራይ ብሰልፍን ዝገለጹ ኣርማ ዲሞክራሲን ዝኾነ ህዝባዊ እምቢታ ሙሉእ ድጋፍና ከም እንህብ ንገልጽ ይብላ። ናይ ሎሚ ሰላማዊ ሰልፊ ህዝብ ዞባ ደቡብ ትግራይ መቐጸልታ ናይ ዝሓለፈ ብኣፎም ዝተዓፈኑ ህዝባዊ እምቢታታት ኮይኑ ትግራዋይ ፖለቲካዊ ንቕሓት ንኸዛይድ ዝተወሰደ ሕርያ ምዃኑ ንኣምን ብምዃኑ ድማ እዚ ሰልፊ ዓሚጽካን ዓምጺጽካን ህዝብ ናይ ምግዛእ ምልኪ ዝኸልፍ ጥራሕ ዘይኮነስ ብሓደ ጉጅለ ስልጣንን ምስኡ ዝወገኑ ኣዘዝ ሰራዊት ንዝምራሕ ሓይሊ ብብረት ዝምራሕ ህዝቢ ኮነ ፖለቲካ ከም ዘይህሉ ዘመላኽት ናይ ተስፋ ቆረፁ ጉቡእን እዋናውን መልእኽቲ ዘሕለፈዩ ይብላ እተን ውድባት።
ኪዳን ብሔራዊ ድሕነት ወታደራዊ አገዛዛን ምእላይ ኣብ ዝግበር ቃልሲ ኣብ ኩሎም ሰላማውያን ቃልስታት ህዝቢ ትግራይ ኣብ ቅድሚት ተሰሊፍና ግቡእና ከም ንዋጻና ገለጽና ፍትሒ ርትዒ ሓቋፊ ስርዓትና ጽነት ንኽረጋገጽ ኣድላይ ዘበለ ዋጋ ከም ንኸፍል ንገልጽ ኢለን ኣለዋ ኪዳን ተጋሩ ንብሔራዊ ድሕነት ሎሚ ኣብ ዘውፅኦ መግለጺ ሓላፍነት ዝጎደሎ ኣጠቓቕማ ማሕበራዊ ሚድያ ማሕበራዊ ርክባትና ይበታትሆ አሎ ኢሎም ዶክተር ገብሩ ካሕሳይ ማሕበራዊ ሚድያ ንረብሓ ሰላም ብዝብል መሪ ሓሳብ ኪነ ጥበባዊ ማሕበር ጩራ ቦጊዳ ዘዳሎ መድረኽ ኣብ ከተማ መቐለ ተሳሊጡሎም ኣብ ዓለም ካብ ዘለዎ 4 ቢልዮን ተጠቀምቲ ማሕበራዊ ሚድያ ከም ተጋሩ ዘለና ተሳታፍነትን ተበጻሕነትን ዝተሓተዩ ኢሎም ምክትል ሓላፊ ቢሮ ጉዳይ ኮሙኒኬሽን ትግራይ ዶክተር ገብሩ ካሕሳይ ሚድያ ንኣወንታዊ ረብሓ እንትጥቀመሉ ዝፈጥሮ ጽዕንቶ ዝለዓለዩ ድማ ኢሎም ኣሎም ማሕበራዊ ሚድያ ምስ ዘሎ ቁልጡፍ ባህሪ ምልባዕ ማሕበራዊ ርክባትና ኣምህናጽ ክነውዕሎ ይግባእ ኣብ ትግራይ ማሕበራዊ ሚድያ ካብተን ዘለዋ መራኸብቲ ሓፋሽ ንላዕሊ ዝለዓለ ጽዕንቶ ይፈጥረሎ ዝብሉ ዶክተር ገብሩ እዚ ድማ እተን መራኸብቲ ሓፋሽ ክጠናኸራ ብዘይ ምኽኣልን ዝተፈጠረዩ ኢሎም ኣለዉ ማሕበራዊ ሚድያ ንረብሓ እንተተጠቒምናሉ ንዓብየሉ እንተዘይኮይኑ ንጉድኦሉ ስለ ዘይኮነ ሓላፍነት ወሲድና ክንጥቀመሉ ይግባእ ኢሎም ኣለዉ ኣብ መወዳእታ ዘተ ሰላም ሩስያን ዩክሬን ኣብ ቱርኪ ኢስታንቡል ምክያድ ጀሚሮም ኣባላት ልኡኻት ሰላም ተላዘብቲ ጉጅለ ሩስያን ዩክሬንን ኣብ ቱርኪ ኢስታንቡል ዝርርብ ጀሚሮም ኣለዎም ብምትሕባር ኣሜሪካን ቱርክን ዝካየድ ዘሎ ዝርርብ ዘተ ሰላም እተን ክልተ ሃገራት ድሕሪ 3 ዓመት ንፈለማ እዋን ዝተገበረ ዘተ ፊት ንፊት እዩ ተባሂሉሎም كبرات تخطاتل تتغراي ستريم ميديا نسعى زحازنا يوم زيناتات نظم تخطاتلكم يمثلون يروم نمكتالكم امسكينا سبسكرايب بمغوار بيتسب كتكونو بمعدام سلام نهزب تغراي سلام نقول ودسب